ምኽንያቱ እምነትና ኢየሱስ ስለ ዝኾነ፣ ጠጠው ዘብለና እሱ ስለ ዝኾነ። ሃሌሉያ። ናይ ክርስትያን ህይወት ናይ እምነት ህይወት እዩ። ህይወቱ ከዓ ጉዝኡ ኩሉ ከዓ ናይ እምነት ጉዞ እዩ። ስለዚ መማኣልቲ እንታይ ክገብር ኣለዎ? ብእምነት እናተመልአ ነቲ ዝመጽእ ነገር ብምልኡ ብእምነት እናተገፋ እግዚኣብሔር ይመስገን ጠጠው ኢሉ ንኹሉ እናሰዓረ ንቕድሚት ዝጥምት ክኸውን ክኽእል ኣለዎ። ስለዚ ሎሚ ዓብዪ ናይ ኣምላኽ ናይ እምነት መንፈስ ዘለዎ ወይ ከዓ ብግሬት ፌዝ ዝበሃሉ ታላቅ ዝበሃል እምነት ዘለዎም ኣብ መጽሓፍ ቅዱስ እንታይ ከም ዝረኸቡ ክንርኢ ኢና። ኢየሱስ ጎይታ እዩ። ገሊኦም ፈውሲ ረኺቦም፣ ገሊኦም ካብ ሞት ተሲኦም፣ ገሊኦም ከዓ ብዙሕ ነገር ክኾነሎም ንርኢና ኣለና። ብዛዕባ ኣብርሃም እንተርኢና ስለ ዝኣመነ ጸደቐ ይብለካ። ብእምነት ከዓ ነቲ ዝተባሃሎ ነገር እናጠመተ ነቲ ዝተባሃሎ ከዓ ብህይወቱ ከም ዝረኸበ የርእየና። ኢየሱስ ጎይታ። ስለዚ ክርስትያን ኩሉ ግዜ ብተስፋ ዝነብር፣ ነቲ ተስፋ ከዓ ብእምነት ኣብ ህይወቱ ከም ዝመጽእ እናሰዓበ ማግኔት ኮይኑ ማለት እዩ። ኢየሱስ ጎይታ። እቲ እምነት እንታይ እዩ? ነቲ ተስፋ ማግኔት ዝገብር ማለት እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ ኣብ ዕብራውያን 11 ናይ መበገሲ ቃል ይኸውን እዩ ማለት እዩ። ዕብራውያን 11። ፕሬዝ ጋድ። ብዙሕ ግዜ ናይ እምነት ቃል ሰቢኽና ኢና፣ ኣይውዳእን እምነት። መማዓልቲ ክንውስኽ ዝግባአና እንታይ እዩ? እምነት እዩ። ፕሬዝ ጋድ። ብእምነት እንድሕር ጠጠው ዝብል ሰብ ኣይወድቕን። ሃሌሉያ። ዝኾነ ዓይነት ነገር መፅዩ ክወድቕ ኣይክእልን። ይወድቕ፣ ይትስእ። ሃሌሉያ፣ ሃሌሉያ። ወዲቑ ግን ኣይተርፍን። ኣሜን ነው። ኢየሱስ ጎይታ እዩ። ኣብ ዕብራውያን 11 ካብ ቀዳማይ ቁፅሪ ከንብቦ እየ። እምነትም ተስፋ ስለምናደርገው ነገር የሚያስረግጥ የማናየውን ነገር ደግሞ የሚያስረዳ ነው ይብል። ፕሬዝ ጋድ። ዛት ሚንስ እዚ እምነት ዝበሃል ነገር ንሓደ ክርስትያን ህይወት እዩ። እምነትካ እንድሕር ጠፊኣ ሞይትካ ኣለኻ ማለት እዩ። ስለዚ ብእምነት ምንባር። ኢየሱስ ጎይታ። ሃሌሉያ። ንምሳሌ ተስፋ፣ መብዛሕትና ኣብዚ ብተስፋ ኢና ንነብር፣ ምሽ? ምሽ? ብዙሕ ተስፋ ኣላትና እግዚኣብሔር ዝበለና። ሕጂ እቲ ተስፋ ኮይኑ ድዩ ኣብዚ ኮፍ ኢልና ዘለና? ኣይኮነን። ግን ብእምነት ሓደ መዓልቲ ክኸውን እዩ ብምባል ብእምነት ንጽበይ ኣለና ንጎይታ። ሓደ መዓልቲ ክኸውን እዩ። እግዚኣብሔር ዝተዛረበኒ ኣሎ፣ ንሱ ከዓ ሓደ መዓልቲ ክኸውን እዩ። የስ፣ ሃሌሉያ። ዕጣን ምዕጣነይ ኣየቋርጽን፣ ምምላኸይ ኣየቋርጽን። ፈውሲ ደንጉይ ድዩ? ክኸውን እዩ። ሃሌሉያ። በረኸት ደንጉይ ድዩ? ክኸውን እዩ። ሃሌሉያ። ብተስፋ ብእምነት። ሃሌሉያ። እግዚኣብሔር ይመስገን። ኢየሱስ ጎይታ እዩ። ከምዚ ማለት እዩ። ንሽመንዲ ሓወይ ተስፋ ይገብሮ፣ ንዳኒ ሓውና ኸዓ እምነት። እዚ ተስፋ እዩ። ዳኒ ሓወይ ዝተዋሃቦ ሓደ ተስፋ ኣሎ፣ ናይ ተስፋ ቃል። ሕጂ ጠምት፣ ጠጠው ክትብሉ ትኽእል። ፕሬዝ ጋድ። ኢየሱስ ጎይታ እዩ። ሽሜ ተስፋ እዩ ዝተዋሃቦ ቃል ማለት እዩ። እግዚኣብሔር ይመስገን። እዚ ቃል፣ ፕሬዝ ጋድ፣ እዚ ኸዓ እምነት እዩ። ነቲ ተስፋ እስቲ ጠምቶ። ዙር፣ ክልቴኹም ዙር። ኢየሱስ ጎይታ እዩ። ሕጂ ነቲ ተስፋ ብእምነት ዳኒ እንድሕር ዘይጥምቶ ተኮይኑ፣ እቲ ዝተባሃለ ተስፋ ተስፋ ኮይኑ ዝተርፍ። ኣይረኹም? ቃል ጥራይ ኮይኑ ዝተርፍ። ተባሂለ ኣለኹ ከምዚ ይብል ዳኒ። ኣሃ፣ የስ፣ እግዚኣብሔር እኮ በዚ ተዛሪቡኒ እዩ። ግን እቲ ዝተዛረበካ ናይ እምነት ቃል ወይ ተስፋ ቃል ምስ ናትካ እምነት ሓቢሩ ድዩ? መመሊስካ ብዛዕባ እዚ ነገር ተስተውዕል ዲኻ? ትጽሊ ዲኻ? ትሓስቦ ዲኻ? ተስተንትኖ ዲኻ? ኢማጂን ትገብሮ ዲኻ? እምነት ማለት ኢማጂን ምግባር እዩ። ነቲ ዝተዋህበካ ተስፋ ቃል። ነዚ ነገር እዚ ምስቲ እቲ ቃል ብእምነት ስለ ዘይሓበሮም ይብል ቃል ኣምላኽ፣ ኣይጠቐሞምን እዩ። እቲ ተስፋ ቃል ብእምነት እንድሕር ኣብ ውሽጥኻ፣ ኣብ ውሽጢ ዘሎ መንፈስኻ ዘይምስክረልካ እንተኾይኑ፣ ገና ገና ክትጽልየሉ ኣለካ ማለት እዩ። ርኢኹም? ክትጽልይ ኣለካ። ኣብ ውሽጥኻ ኣትዩ ብትብዓት ካብ ውሽጥኻ ወጺኡ ብእምነት ምእዋጅ ክትጅምር ከለኻ፣ ነቲ ነገር ኣብ ኢድካ ከእትዎ ጅምር። ኢየሱስ ጎይታ እዩ። ስለዚ ተስፋ ብእምነት ክወሓድ፣ ክጥቕለል፣ ክተሓዝ ኣለዎ ማለት እዩ። ኢየሱስ ጎይታ እዩ። ስለዚ እዚ ተስፋ እዚ ይጽጋእ። ዳኒ ኣስተውዒሉ ክጽሊ ከሎ፣ ከስተንትን ከሎ፣ እዚ ተስፋ ናብ መን ይጽጋእ? ናብ እምነት ይጽጋእ። ናብቲ ዝተባህሎ ሰብ ይጽጋእ። እዚ ሰብ እዚ ናብቲ ዝተባህሎ ማንነት ይኣቱ ይጅምር። ሃሌሉያ። ድሕሪ 2 ዓመት መርዓ ክትምራዕ ኢኻ እንድሕር ተባሂሉ፣ እዚ ሰብ እዚ ብእምነት እንታይ ይገብር ኣሎ ማለት እዩ? ይጽጋእ ኣሎ። ኢየሱስ ጎይታ እዩ። ኣብዚ ዓመት እዚ ኸዓ መርዓ ክገብር እዩ ማለት እዩ። ፕሬዝ ጋድ። ስለዚ እቲ ዝተዋህበካ ተስፋ መመሊስካ ክትዝክሮ ኣለካ። ዘይትዝክሮ ተኾይንካ ኣብ ፍሪጅ ለጥፎ። ብሓቂ እየ ዝብለኩም፣ ኣብ ፍሪጅ ለጢፍካ ነቲ ዝተባህለካ ክትከውን ኢኻ ትብሎ። ኩነታት እንታይ ይብለካ? ኣይከውንን። ጥምት ተብሎ ክኸውን እዩ። ረኣይ ተባሂለ ኣለኹ። እዚኻ እምነት ከምዚ ዓይነት ሞኝነት እዩ። ክተዛርቦ ክትክእል ኣለካ። ኩሉ ነገር ይሰምዕ እዩ። ኩሉ ነገር ኣፍ ኣለዎ። ኩሉ ነገር ድምፂ ኣለዎ። እቲ ናትካ ድምፂ ሱቕ እንድሕር ኢሉ፣ ኩሉ ሻዕ ዘፈራርሕ ነገር ግን ኣብ ዙርያኻ ኣሎ። ኣይከውንን፣ ኣይትሓልፍን ዝብል። ጎይታ ግን ተዛሪቡካ ኣሎ። ንብዙሓት በረኸት ክትከውን ኢኻ እንድሕር ኢሉካ፣ በረኸት ክኸውን እዩ። ጽሑፍ እዩ። ሃሌሉያ። ቃል እዩ። ሃሌሉያ። ትንቢት መጺኒ ኣሎ ትብል ኣሎ። ናይ ኣምላኽ ሰብ ተዛሪቡኒ እዩ። ንሱ ኸዓ ክገብሮ እዩ። እግዚአብሔር የታመነ ነው፣ እርሱም ያደርገዋል ይላል የእግዚአብሔር ቃል። ተብያለሁ፣ ኢየሱስ ጌታ ነው። እንደዚህ አልቀርም። ሃሌሉያ። ፕሬዝ ጋድ። ኣሜን ዶ? ኣሜን፣ ኣሜን። ፋሚሊ ሓውና ተሜ ረኺብናዮም ነይርና። ክብሪ ንኣምላኽና ይኹን። ብቀረባ ኸዓ ክመጽኦም ኢሎምና ኣሎ። ኢየሱስ ጎይታ እዩ። ነቲ ዝተባህሎ ተስፋ፣ ነቲ ዝበሃሎ ዝነበረ እግዚኣብሔር ይመስገን። ሓውና ብእምነት ደኺሙ ይፈልጥ እዩ? እወ። ግን ይበርትዕ ኸዓ። ወዲቑ ይፈልጥ እዩ? እወ። ጠፊኡ ይፈልጥ ካብ ቸርች? እወ፣ ጠፊኡ ይፈልጥ። ቆዚሙ ይፈልጥ? እወ፣ ይፈልጥ። ግን እግዚኣብሔር ነቲ ዝተባህለልካ ነገር ኩሉ ሻዕ እናሓሰብካ ብእምነት ትጽበዮ ተኾይንካ ኮይኑ ማለት እዩ። ኢየሱስ ጎይታ እዩ። ስጋ ለበሰ። ሃሌሉያ። ኢየሱስ ጎይታ እዩ። ስጋ ምልባሱ ኣይተርፍን። ቆልዓ ትወልድ ኢኻ ተባሂልካ ኣለኻ፣ ስጋ ክለብስ እዩ። ክትገብሮ ዘለካ ሓደ ነገር እዩ። ምስቲ ሕጊ እምነት ክትሓብር ክትክእል ኣለካ። እምነት እንታይ እዩ? ሕጊ እዩ። ተደንጊጉ ኣሎ። ኣይልወጥን። እግዚኣብሔር ኦልሬዲ ንእምነት እምነት ኢልዎ ኣሎ። ከም እንታይ ማለት እዩ? ከም ግራቪቲ። ስብሐት ግራቪቲ፣ ግራቪቲ እዩ። ኖ፣ ኣይሕዘኒ ክትብል ኣይትኽእልን። ኩሉ ግዜ ይሕዘካ እዩ። እምነት እውን ከምኡ እዩ። ምስቲ እምነት ንሕና ግን ምስ ሓበርና፣ ነቲ ነገር ምስ ሓበርናዮ፣ ነቲ ቃል ኣምላኽ ምስ ሓበርናዮ፣ ነቲ እግዚኣብሔር ዝደንገጎ ሕጊ ኣብኡ ምስ ኣተና፣ ኣብ ህይወትና ክፍጸም ይጅምር። ጸሎትካ ይቅየር፣ እምነትካ ይቅየር። ጸሊ ጸሊ ይብለካ፣ ኣምልኽ ኣምልኽ ይብለካ። ፕሬዝ ጋድ። ህሙማት ክትርኢ ከለኻ ምሕላፍ ይኣብየካ። ሃሌሉያ። ኣሜን ዶ? ኢየሱስ ጎይታ እዩ። ሕጂ እኮ ሓደ ሓደ ግዜ ሱቕ ኢልካ ትሓልፍ፣ ህሙማት እናረኣኻ ኣይከውንን ኢኻ ትብል። ከምኡ ግን ኣይተጸውኣካን። ዊልቸር እንድሕር ርኢኻ ክትሓርቅ ክትክእል ኣለካ። ውሽጥኻ ክነድድ ክኽእል ኣለዎ። ኢየሱስ ጎይታ እዩ። ምኽንያቱም ኢሉ ቃል ኣምላኽ፣ ኣብ ሕሙማን ኢድኩም ተንብሩ ኢኹም ይብል። ንሶም ከኣ ይትስኡ እዩ፣ በቃ በሉ። ክፍወሱ ጥራይ ዘይኮን ተሲኡ ክጎዩ። ፕሬዝ ጋድ። ስለዚ ብእምነት፣ ሃሌሉያ፣ ብእምነት ክንጓዓዝ ኣለና። ሃሌሉያ፣ ክንጓዓዝ ኣለና። ብዘይ እምነት ንእግዚኣብሔር ደስ ኣይተብሉን። ሃሌሉያ። እግዚኣብሔር ዝፈልጠና ብማንነትና ዘይኮነ ብእምነትና እዩ። ነቲ እምነት እዩ ዝጥምት። መን እዩ ዝኣምነኒ? መን እዩ ሙሉእ ኮይኑ ዘሎ ብእምነት? መን እዩ ዘይወራረድ? ብዝበልኮ ቃል ጸኒዑ ዝነብር ይርእየካ፣ ይርእየካ። ምስ ጸናእኻ ነቲ ነገር ትረኽቦ። ሃሌሉያ። ብዙሕ ነገርና መልሲ ዘይረኸበ እምነት ስለ ዘጎደለና ጥራይ እዩ። እግዚኣብሔር ኣብ ቦትኡ እዩ ዘሎ። ነቲ እምነትና ግን ነቲ ዝተባህለልና ነገር እናጠመትና ኣብ ቅድሚ እግዚኣብሔር እናጸለና ነዚ ነገር ክኸውን እዩ እንዳበልካ ክትስእ ክትምስክር ከለኻ ብኣፍካ እግዚኣብሔር ህይወት የልብሶ እዩ። ኢየሱስ ጎይታ እዩ። ስለዚ ጻድቅ ብምንታይ ይነብር? በቃ ብእምነት ክትነብር ኣለካ። ብዙሕ ነገር ኣሎ ዘይኮነ ኣይኩን ግን ክኸውን እዩ። በቃ ኣይመለአን ክመልእ እዩ። ኣይመለአን ኣይመለአን እናበልካ ኣይትመላለስ። ክመልእ እዩ ዝብል ቃል ካብ ኣፍካ ክወፅእ ክእል ኣሎ። እዚ እዩ ናይ እምነት ሕጊ። ካብ ኣፍካ ቃል ክወፅእ ኣሎ። ሰብ ብልቡ ኣሚኑ ይጸድቕ እዩ ዝብል፣ ብኣፉ መስኪሩ ከዓ ይድሕን እንድሕር ኢሉ ምድሓን ኣብቲ እምነት እዩ ዘሎ። ኣብቲ ትዛረቦ ቃል እዩ፣ ኣብቲ ኮንፌሽን እዩ ዘሎ። ብእምነት ክትኣወጅ ከለኻ ተመሊሱ ዝመጽእ በረኸት ኣሎ ማለት እዩ። ኔጌቲቭ ክትዛረብ ከለኻ እሱ ከዓ ተመሊሱ ከምኡ እዩ ዝመጽእ። ስለዚ ናይ እምነት ቃል፣ ተስፋ ዘለዎ ቃል ኣብ ህይወትና እናኣወጅና ንቕድሚት፣ ሃሌሉያ፣ ንተስእ። ኣብ ቤትና ዘየለ ነገር ሎሚ ክኸውን ይጀምር በኢየሱስ ስም። ብእምነት ምውሳኽ ይኹነልና በጌታ በኢየሱስ። ኣብ ዝኾነ ናይ እምነት መንፈስ ሎሚ ይእተወና ኣብ ቤትና። ርኢኹሞ ማቴዎስ 8:8 ነቲ መቶ ኣለቃ ኢየሱስ ክርስቶስ ኣደኒቕዎ ኣሎ እኮ። በቃ ዘደንቕ ማንነት ክህልወካ ኣለዎ እኮ። ብጎይታ ምዃንካ ዘይተረፈ ንጎይታ ኢየሱስ ክርስቶስ ጠጠው ዘብል። ማይ ሎርድ። ኦ ማላራካ ታባጃ። ናይ እምነት መንፈስ ተመልኡ በኢየሱስ ክርስቶስ። ሎሚ ካልእ ነገር ክብለኩም ኣይመጻኹም። ዘድክመካ ነገር እምነትካ ደኺሙ ስለ ዝኾነ ጥራይ። ቁሪ ቁሪ ዝብለካ እምነትካ ስለ ጠፍአ እዩ። እቲ ኣብ ውሽጥኻ ዘሎ ናይ እምነት መንፈስ ኣበራብሮ ብቃል ኣምላኽ፣ ብጸሎት፣ ብመዝሙር። ሃሌሉያ። ኣትሞስፌር ናትካ ሃልዎ። ካልእ ገለ ነገር ክመጽእ ከሎ ሸለል እናበልካ፣ ዘሕርቕ ነገር ዝመጽእ ተኾይኑ ነቲ መንፈስ ኣብ ውሽጥኻ ዘሎ ኩንች ስለ ዝገብሮ ሸለል እናበልካ፣ ሕልፍ እናበልካ። ኢየሱስ ጎይታ እዩ። ኢየሱስ ጎይታ እዩ። ማቴዎስ 8:8 ክነንብቦ ኢና። የዚህ የመቶ አለቃው እምነት በጣም ያስደንቃል። ፕሬዝ ጋድ። የሚገርማችሁ ኣውቶሪቲ፣ ነቲ ኣውቶሪቲ ይፈልጦ እዩ፣ ነቲ ስልጣን ይፈልጦ እዩ። መቶ ኣለቃ እዩ፣ ስልጣን ኣለዎ። ብዙሕ ወታደራት እናመርሐ ዝኸይድ፣ ንሓደ ወተሃደር ከምዚ ግበር እንድሕር ኢልዎ ብኣፋጣኝ እዩ ዝገብር። ይፈልጦ እዩ እቲ ማንነት፣ እቲ ኣብ ስልጣን ኮይኑ ዝእዝዝ ሰብ። ሽዑ ንኢየሱስ ክርስቶስ እንታይ ኢልዎ? ሓደ ናተይ ኣሽከር እዩ፣ ዝምሽ ኣሽከር እዩ ዝበሃል፣ ዝሕግዞ። እቲ ሰብ እዚ ተሓሚሙ ኣሎ። ስለዚ መጺኻ እንታይ በሉ? ፈውሶ። ኢየሱስ ጎይታ እዩ። ቃል ብቃል ክነንብቦ ዶ? ኣንብብ። የስ። ምዕራፍ 8 ካብ 8። እቲ ሓለቓ ሚእቲ ከምዚ ኢሉ መለሰሉ፣ "ጎይታይ፣ ኣነ ንስኻ ናብ ቤተይ ክትኣቱስ ኣይበቅዕን እየ እሞ፣ ሓንቲ ቃል ጥራይ ደኣ በል፣ ቆልዓይ ድማ ይሓዊ። ኣነ ኸኣ ኣብ ትሕቲ መላኺ ዝግዛእ፣ ብትሕተይ እውን ጭፍራ ዘሎኒ ሰብ እየ እሞ፣ ነዚ ኪድ እብሎ ይኸይድ፣ ንሓደ ካልእ ከኣ ንዓ ይመጽእ፣ ንባርያይ እውን እዚ ግበር ይገብር ከኣ።" የሱስ ሰሚዑ ኣስተንከረ፣ ነቶም ዝሰምዕዎ ዘለዉ ድማ በሎም፣ "ከምዚ ዝበለት ዓባይ እምነትሲ ኣብ እስራኤል እኳ ከም ዘይረኸብኩ ብሓቂ እብለኩም ኣለኹ።" ኣሜን። ፕሬዝ ጋድ። እንታይ ኢልዎ? ከምዚ ዓይነት ዓቢ ዝኾነ እምነት ዘለዎ ኣብ ሙሉእ እስራኤል ኣይረኣኹን ይብል። ፕሬዝ ጋድ። ኣብ ሙሉእ ምድሪ ማለት እዩ። ኢየሱስ ጎይታ። ዘደንቕ እምነት። ኢየሱስ ጎይታ። ጠጠው ዘብል እምነት። እላችኋለሁ፣ ብዙዎች ከምስራቅና ከምዕራብ ይመጣሉ፣ ከአብርሃም ከይስሐቅ ከያዕቆብ ጋር መንግሥተ ሰማያት ይቀመጣሉ። ፕሬዝ ጋድ። እዚ ሰብ እዚ እንታይ ኢልዎ? ናብ ቤተይ ክትኣቱ እንኳን ብቑዕ ኣይኮንኩን። ግን እንታይ በል ኢልዎ? ቃል ተዛረብ። ምኽንያቱም ቃል ተዛሪቡ ክጓዩ ከሎ ይርኢ እዩ። ስልጣኑ ይፈልጥ እዩ። ስለዚ ናይ ኢየሱስ ክርስቶስ ከዓ ካብኡ ዝበልጥ ስልጣን ከም ዝኾነ ተረዲእዎ ኣሎ። በቃ ኢሉ በቃ ብእምነት ጥራይ ቃል ተዛረብ እምበር እቲ ሰብ እዚ ክፍወስ እዩ። ኣሜዚንግ። ዛት ሚንስ ኣብዚ ንዛረቦ ዘለና ቃል እሱ ጥራይ ሰሚዕና ዝኾነ ነገር ኣብ ቤትና ከም ዝኸውን ክንኣምን ንኽእል ኢና ማለት እዩ። ፕሬዝ ጋድ። ለውጥ ከምፅእ ከም ዝኽእል ሓይሊ ኣለዎ ማለት እዩ። ቃል ጥራይ ተዛረበ። ዘ ሞመንት እቲ ቃል ምስ ተዛረበ ብኡ ብኡ ኸ እቲ ሰብ እዚ ተፈዊሱ ይብል። ኢየሱስ ጎይታ። ተሲኡ በቃ ኢየሱስ ጎይታ። ናይ ኢየሱስ ቃል ኣሚንካ ትቕበሎ ተኾይንካ ዝሞተ ነገርካ እንታይ ይኸውን? ይትስእ። እዚ እምነት እዚ ዓቢ እምነት ኣነጋጋሪ ዝኾነ ማለት እዩ። ብዙሓት ዘሰንበደ ንኢየሱስ ክርስቶስ እሞ ዋው ዘበለ እዚ እምነት እዚ ዘድልየና እምነት ክንውስኽ ክንክእል ኣለና። ኢየሱስ ክገርሙ ክኽእል ኣለዎ። 10 ዓመት ጌርና ኣለና፣ ዘ ሴም ፌዝ እንድሕር ኮይኑ ዘለና ክንውስኽ ክንክእል ኣለና። ሎሚ ጠጠው ኢልካ ንርእስኻ ሕሰብ። ኣበይ ዘሎ ናተይ እምነት? ኣበይ ዘለኹ? እንታይ እዩ ዝኸውን ዘሎ ኣብ ኣከባቢይ? ብእምነት ኩሉ ይወርሶ ኣለኹ ወይስ ይወርሰኒ ኣሎ? ኖ፣ ኖ፣ ኖ። ወራሲ እምበር ተወራሲ ኣይኮንኩን። ተስኤ ክወርስ ኣለኹ። ክውርስ ክኽእል ኣለኒ። ሃሌሉያ። ይኣምን ኣለኹ ቃል ኣምላኽ ዝበለኒ። ንሱ ዝበሎ ይኸውን እዩ። ሃሌሉያ። ካብ ኩሉ ዝኣቢ ቃል ኣለኒ። ሃሌሉያ። ካብ ትንቢት ዝኣቢ ቃል ኣለኒ። ሃሌሉያ። ተሲእኻ ነዚ ነገር እናኣወጅካ ናብ ውሽጢ እምነትካ ክተበራብሮ ጅምር። ፕሬዝ ጋድ። ንኹሉ እምነት ተዋሂብዎ ኣሎ። The measure of faith given ተባሂሉ ኣሎ። ኣብ ሮሜ 12:3 ከምኡ እዩ ዝብል። ኩሉ ሰብ ብእምነት ተዋሂቡ እዩ። ገና ጎይታ ኢየሱስ ክርስቶስ ክትቅበል ከለኻ እምነት ተዋሂቡካ ኣሎ። እቲ እምነት ግን እናኣበየ ክኸይድ ኣለዎ። እናጎበዘ እግሪ ከውፅእ ክኽእል ኣለዎ። ወፂኡ ከዓ ክሰርሕ ክኽእል ኣለዎ። ኮፍ ክብል የብሉን። ሃሌሉያ። ኢየሱስ ጎይታ እዩ። ነታ ናይ ከነኣናዊታ ሰበይቲ ከዓ ናታ ከዓ ክንርኢ ኢና። ኢየሱስ ጎይታ እዩ። ኣብ ማቴዎስ ከዓ ኣብ ስዋን ኣብ ማቴዎስ እዩ ዘሎ። 15፣ ማቴዎስ 15:21 ከምዚ ይብል፣ ኢየሱስም ከዚያን ወጥቶ ወደ ጢሮስና ወደ ሲዶና አገር ሄደ። እነሆም ከነዓናዊቷ ሴት ከዚያ አገር ወጥታ፣ "ጌታ ሆይ፣ የዳዊት ልጅ ማረኝ፣ ልጄን ጋኔን ክፉኛ ይዞታል" ብላ ጮኸች ይብል። እዚኣ ኸዓ ብጣዕሚ ተሪር ናይ እምነት እምነታ ኣሪኣ ኣላ። በቃ ተፈትሻ ኣላ። እንዲያውም ኢየሱስ ክርስቶስ ፈትሽዋ ብደንብ ገይሩ በቃ ኣፅሪዋ። ንሳ ግን ጠጠው ኢላ በቃ ኢላ በቃ በኋላም ትጮኻለች እና አሰናብታት እያሉ ለመኑት ይብል። መን እዩ ዝብል እዚ? ደቀ መዛሙርት ኣሰናብታ። እቲ ኣውያታ እውን ረቢሹና። ኢየሱስ ኣይተረበሸን። ዝገርመኩም ይሰምዓ እዩ ዘሎ። ክንዲ ምንታይ እምነት ኣለዋ እታ ሰብ? በቃ ኣብ መንፈሳዊ ዓለም ቸክ ይገብራ ነይሩ። ንሶም ግን ተረቢሾም ብስጋዮም እዮም። ብመንፈስ እንድሕር ኮይንካ፣ ብእምነትን ብመንፈስ ትካየድ ተኮይንካ፣ ነቲ ሰብ ትምርምሮ ኢኻ። መንፈስ ይምርምር እምበር እንታይ ኣይምርምርን፣ ኣይምርምርን። ሃሌሉያ። ኢየሱስ ጎይታ እዩ። ሽኡ እንታይ ኢላቱ? እርሱም መልሶ ከእስራኤል ቤት ለጠፋ በጎች በቀር አልተላኩም አለ። እርሷ ግን መጥታ ጌታ ሆይ እርዳኝ እያለች ሰገደች። እርሱ ግን መልሶ የልጆችን እንጀራ ይዞ ለቡችሎች መጣል አይገባም አለ። እርሷም አዎን ጌታ ሆይ፣ ቡችሎችም እኮ ከጌቶቻቸው ማዕድ የወደቀ ፍርፋሪ ይበላሉ አለች። ኢየሱስ ጎይታ። ውሻ ነሽ ኢልዋ። እሳ ግን ውሻ እኮ ከባለቤቶቹ የሚትረፈረፈውን ይበላል። ስለዚህ ምን አለበት የተረፈ ነገር ቢሰጠኝ። ሃሌሉያ። ውሻ ተባሂላ ስቲል እምነታ ጠጠው ኢላላ። ዝኾነ ነገር እስካብ ትቕበል፣ ወላ ዝኾነ ነገር ይበላ፣ ወላ ይርገጻ፣ ጠጠው ኢላ በቃ። ፕሬዝ ጋድ። ቃል ዝኾነ ዓይነት ነገር እኮ እንድሕር ተዛሪቡካ ሓደ ሰብ ትንኩፍ እንድሕር ገይሩካ ኣብዚ ቸርች ገዲፍካ ኢኻ ትኸይድ። እዚኣ ሰበይቲ ሪኢኹሞ ውሻ ተባሂላ ኣብ ቅድሚ እግዚኣብሔር ጠጠው ኢላ ኣላ በቃ። ከምኡ ኢኻ ክትከውን ክትወርድ ክትክእል ኣለካ። እምነታ ሪኢኹሞ ወሪዳ በቃ ማንነታ ገዲፋ ወላ ቡችላ በለኒ ወላ ዝኾነ ዓይነት ሓመድ በለኒ ኣነ ግን ዝኾነ ነገር ሪኤ ኣለኹ ተቐቢለ እስካብ ዝኸይድ ኣብዚ ኣለኹ በቃ። ከምኡ ኢና ክንከውን ዘለና ብሩኻት። ዝኾነ ነገር ኣብ ኢድካ እስካብ ዝኣቱ በቃ ተንበርኪካ ሓመድ ሃሌሉያ እናተንከባለልካ ሃሌሉያ። ካብ እግዚኣብሔር ዝቕበል ሰብ ከምኡ ዓይነት ሰብ እዩ። ትሕት ዝብል ዝወርድ ሰብ እንድሕር ወሪድካዮ እግዚኣብሔር ሓፍ ዘብለካ። ኢየሱስ ጎይታ እዩ። እንታይ ኢላቶ ሕጂ? ፕሬዝ ጋድ። ፍርፋሪ ይበላሉ አለችው። በዚያን ጊዜ ኢየሱስ መልሶ አንቺ ሴት እምነትሽ ታላቅ ነው ኢልዎ። ፕሬዝ ጋድ። እምነትሽ ታላቅ እዩ። ሃሌሉያ። ከምዚ ዓይነት እምነት ይሃልወና። ፕሬዝ ጋድ። ኦ እንደወደድሽ ይሁንልሽ አላት። ልጇም ከዛን ሰዓት ጀምሮ ምን አለች? ዳነች። ዘ ሞመንት ኢየሱስ ክርስቶስ እንደወደድሽ ይሁንልሽ፣ አንቺ እምነትሽ ታላቅ ነው። ይኸው ኢየሱስ ክርስቶስ እንኳን ሊደራደር አልቻለም። ሌላ ነገር ሊቀጥል አልቻለም። ክቅጽል እንኳን ኣይከኣለን። ጠጠው ኣቢላቶ። እዚ ብእምነት ጽልዮ ጸሎት ኣብ ቅድሚ እግዚኣብሔር ንኢየሱስ ክርስቶስ ጠጠው ከብሎ እዩ። ቃል ኣምላኽ ሒዝካ ትዛረብ ተኾይንካ እግዚኣብሔር ወላ ሓንቲ ክገብር ኣይክእልን። መፍትሒ ኩሉ ክህበካ እዩ። ፕሬዝ ጋድ። ኦ ብቃለይ እንድዩ መፅዩ፣ ብዝበልክዎ እንድዩ መፅዩ። ፕሬዝ ጋድ። ቃል ብቃል ትሓቶ ነገር ብምሉእ እግዚኣብሔር ክምልስ እዩ። ኢየሱስ ጎይታ እዩ። ዓቢ ናይ እግዚኣብሔር መንፈስ ታላቅ እምነት። ሃሌሉያ። ታላቅ ነው። እንደወደድሽ ይሁንልሽ አላት። ልጇም ከዛን ሰዓት ጀምሮ ዳነች። ኢየሱስ ጎይታ እዩ። ፈውሲ እዩ ዘድልየና፣ እምነት ጥራይ እዩ ዘድልየና። እምነት ዝኾነ ዓይነት ነገር ዘድልየና ነገር ምስ እግዚኣብሔር ምስቲ ዘውፅኦ ናይ እምነት ሕጊ ምስኡ ክንኣቱ ክንክእል ኣለና። እዚኣ ሰበይቲ በቃ እሱ ብዝብላ ትሂዳ ትሂዳ ወሪዳ በቃ እናወረደት ሓፍ እንኳን ኣይበለትን። ከመይ ጌርካ ከምዚ ትብለኒ ኢኻ? ኣይገርመኩም? ጭራሽ ወሪዳ በቃ። ኢየሱስ ጎይታ እዩ። ዓቢ እምነት እዚ እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ካልእ ማርቆስ 10 ወይ ከዓ ሉቃስ 18 ዓይነ ስውሩ ሰው በርቴሎሜዎስ ተቀምጦ በነበረበት ቦታ ላይ ኢየሱስ ጎይታ እዩ። ዝገርመኩም ኣብዚ ሕጂ ዓይነ ስውራት ብዙሓት ክህልዎ ክእል እዮም ኢለ ሓስብ። ምክንያቱ ዓይነ ስውር ዘለዎ ኣከባቢ እንድሕር ሪኢኹም ብዙሕ ቦታ ከምዚ ዝልምኑ ቦታ መብዛሕቶም ብሓደ ኮፍ ይብሉ እዩ። ከምኡ ትስእሎ ከምዚ ናተይ ማለት እዩ። ሕጂ በርቴሎሜዎስ ግን ኢየሱስ ክርስቶስ ብኡ ክሓልፍ እዩ ምስ ሰምዐ እንታይ ኢሉ ኢሉ ነጢሩ ተሲኡ የዳዊት ልጅ ኢየሱስ ማረኝ ኢሉ። ካብቶም ኩሎም ኢየሱስ ጎይታ እዩ። ክነንብቦ ኢና። ማርቆስ ክንከይድ ንኽእል ኢና። ማርቆስ 10 46። ወደ ኢያሪኮም መጡ። ከደቀ መዛሙርቱና ከብዙ ሕዝብ ጋር ከኢያሪኮ ሲወጣ የጤሜዎስ ልጅ ዕውሩ በርጤሜዎስ እየለመነ መንገድ ዳር ተቀምጦ ነበር። እየለመነ ነው። ብዙሓት ለመንቲ ከም ዘለዉ ይርድኣካ እዩ። የናዝሬቱ ኢየሱስ እንደሆነ በሰማ ጊዜ ምን ኢየሱስ ክርስቶስ በቲ መንገዲ ክሓልፍ ምስ ሰምዐ ኣውያት ሰሚዑ ኣሎ ማለት እዩ። ዓይኑ ኣይርእን። ኢየሱስ ገለ ነቢይ፣ መምህር ገለ ክብሉ ይሰምዕ ኣሎ። እቲ ሰብ እዚ የናዝሬቱ ኢየሱስ እንደሆነ በሰማ ጊዜ የዳዊት ልጅ ኢየሱስ ሆይ ማረኝ እያለ ይጮህ ጀመር ይብል። ብዙዎች ዝም እንዲል ገሰጹት። ርኢኹም? ብዙሕ ድምፂ ኣሎ። ሕጂ ክትጽሊ ከለኻ ብዙሕ ድምፂ ኣሎ። ባይ ዘ ወይ ሱቕ በል ዝብለካ፣ ኖ ኖ ኣይከውንን ዝብለካ፣ ንስኻ ብእምነት ወላ ተሲእኻ ክትእውጅ ከለኻ ዝኾነ ነገር ይመጽእ። ኖ ኖ ኖ፣ እዚ ነገር ከመይ ገይሩ ይኸውን? ኢምፖሲብል ዝብል ኣተሓሳስባ። ከምኡ ዓይነት ሰባት እዮም ሕጂ እዚ። እሱ ኦልረዲ ኣሚኑ ኣሎ። በቃ እዚ ሰብ እዚ ከይሓልፈኒ። እንድሕር ሓሊፉ በቃ የለን። እንድሕር ግን ረኺበዮ ዝኾነ ነገር ከም ዝረክብ ፈልጥ እየ ኢሉ ኣውዩ ይብል በቃ። እርሱም ግን የዳዊት ልጅ ሆይ ማረኝ እያለ አብዝቶ፣ ኣብዚሑ ኣውዩ እዩ። ኣብዚሑ ኣውዩ። ኖ፣ ጠጠው ክተብሉኒ ኣይትኽእሉን። ሎሚ ምስታ ፈውሰይ ክራኸብ እየ። ሃሌሉያ። እዚ ዓይነት እምነት፣ ሃሌሉያ። ኢየሱስ ቆመና ይብል። ሪእኹሞ? ኣውዩ። ብዙሕ ሰብ እኮ ዝኣዊ ኣሎ። ጫውጫው ኣሎ እኮ። ኢየሱስ ግን ናይ መን ድምፂ ሰሚዑ? ናይ በርጤሜዎስ። መን ብእምነት ይኣዊ፣ መን ሱቕ ኢሉ ይኣዊ፣ ኢየሱስ ይፈልጥ እዩ። ናይ መንፈስ ምልላይ ማለት እዩ። ኢየሱስ ጎይታ። ፕሬዝ ጋድ። ቆመ፣ ጥሩት አለ። ሃሌሉያ። ጥሩት ከሰው መሃል፣ ካብ ብዙሓት መኣኸል። ፕሬዝ ጋድ። ጸውኡ፣ ጸውኡ። ዕውሩንም አይዞህ ተነሳ ይጠራሃል ብለው ጠሩት። የገፉት የነበር፣ ሱቕ በል ዝብልዎ ዝነበሩ ኣዋጅ ወፂኡ ኣሎ። ሕጂ ይምፃእ ተባሂሉ ኣሎ። ሃሌሉያ። እርሱም እየዘለለ ተነሳና ልብሱን ጥሎ ወደ ኢየሱስ። ኢማጂን፣ ዓይነ ስውር እዩ፣ ከመይ እናዘለለ ከም ዝኸይድ። ብዙሓት ሰባት ቦክስ እናበለ ኩሉ ክኸይድ ይኽእል እዩ። ፕሬዝ ጋድ። እናጸደፈ። ኢየሱስ ጎይታ። ኢየሱስ መልሶ ምን ላደርግልህ ትወዳለህ አለው። ሓደ ነገር እዩ ዝደሊ እዚ ሰብ እዚ። ኢየሱስ ጎይታ። ክልተ ሰለስተ ነገር ወላ ተዝሓትት ክምለሰሉ እዩ። እሱ ግን ዘድልዮ ሓደ ነገር እዩ። ምን ላደርግልህ ትወዳለህ አለው። ዕውሩ መምህር ሆይ አይ ዘንድ አለው። አይ ዘንድ ብቻ። ማይ ጋድ። ዓይኒ ዘይብሎም፣ ንሕና ዓይኒ ኣለና፣ ነማርር ሓደ ሓደ ግዜ። ዓይኒ ዘይብሉ ዓይኒ ይልምኑ። ንሕና ኸዓ ዘይብልና ነገር በቃ ብዙሕ ነገር ትልምኑ። በቲ ዘለካ ክተመስግን ኣለካ። ኢየሱስ ጎይታ። ኢየሱስ ሂድ እምነትህ አድኖሃል አለው። ወዲያውም አየ፣ በመንገድም ተከተለው። ፕሬዝ ጋድ። እይ እኮ ኢልዎ ቃል። ፕሬዝ ጋድ። ይሲ እቲ ናትካ እምነት እምበር ኦልረዲ ቃል ኣለካ። እቲ ናትና እምነት እምበር ኦልረዲ ዝተዋሃበ ቃል ኣሎ። ተፈዊስካ ተባሂልካ ኣለኻ። በቃ ክኾነልካ እዩ ተባሂልካ እያ። ተኸፊቱ ተባሂልካ ኣለኻ። እንታይ ዘይተባሃልናዮ? ብዙሕ ቃል ወፂኡልና እዩ። ብዙሕ ናይ ትንቢት ቃል ኣለና። እዚ በዓሉ ናይ ትንቢት ቃል እዩ። ስለዚ ኣመንና እምበር እንታይ ሽሙ እኮ ኣይበለን። እንዲያውም ኢየሱስ ኖ ኖ ኖ ኮም ዘይቲ ኣምፁለይ ኢሉ ኣይጸለየሉ፣ ገለ ኣይበለን፣ ኮንፈረንስ ግበሩ ኣይበለን፣ ምንም ኣይበለን። ቃል ጥራይ እዩ ተዛሪቡ። ምክንያቱም ከም ዝኣመነ ኦልረዲ ርእይዎ ኣሎ። እንድሕር ቃል ተዛሪቡ በቃ ስጋ ክለብስ። ፕሬዝ ጋድ። ኣብኡ ከሎ ስጋ ለቢሱ ዓይኑ በርሀ ይብል። ካብኣ ሰዓት ጀሚሩ ሰብ ንኢየሱስ ክርስቶስ ይስሕቦ ጀሚሩ። ፕሬዝ ጋድ። ከምዚ ዓይነት ናይ እምነት ማንነት። ሃሌሉያ። ሎሚ እዚ መንፈስ እዚ ይእተወና። ዘድልየና ነገር ሎሚ ንቀበል በኢየሱስ ክርስቶስ ስም። እንታይ ዘድልየና ክንቅበል? እምነት ጥራይ። ሃሌሉያ። ዝተባሃለና ነገር ክንኣምኖ ኣለና። ሃሌሉያ። ነቲ ቃል ክንኣምኖ ኣለና። ሃሌሉያ። ማካቶስ ኢየሱስ ጌታ ነው። ዝገረመኒ ኸዓ በቲ ብጣራ በርጊዶም ዘእተውዎ እሞ ማይ ሎርድ መንገዲ የለን። ኣብ ማርቆስ ኣሎ እሱ። ተዓጽዩ ኣሎ። መእተዊ የለን። ከመይ ገይሮም ኣስሊሖምዎ ይብን ብላዕሊ? I don't know። ብላዕሊ ብጣራ በርጊዶም ጥራይ ምስ ኢየሱስ ይረኣዮ እምበር ነቲ ሰብ ዝኾነ ነገር ከም ዝረክብ ይፈልጡ እዮም። ጥራይ ይረኣዮ እዩ። Praise God። ኣሜን። ማርቆስ 2። 4። ካብ 1 ክጅምር እየ። ከጥቂት ቀን በኋላ ወደ ቅፍርናሆም ደግሞ ገብቶ በቤት እንደሆነ ተሰማ። ደጅ ያለው ስፍራ እስኪጠባቸው ድረስ ብዙ ሰዎች ተሰበሰቡ። ቃሉንም ይናገራቸው ነበር። አራት ሰዎች የተሸከሙትን ሽባ አመጡለት። ስለ ሕዝቡ ብዛት ወደ እርሱ ማቅረብ ቢያቅታቸው እርሱ ያለበት የቤቱን ጣራ አነሱ። ነድለውም ሽባውን የተኛበት አልጋ አወረዱ። Praise God። ኢየሱስ እምነታቸውን አይቶ ይብለና። እምነት እኮ እዩ በቃ ኩሉ ነገር ኣብ እምነት እያ ዘላ። እምነት ሪኡ እዩ ዝብል። እምነትካ ፈዊሱ በቃ ከም እምነትካ ይኹነልካ። Praise God። ነቲ እምነታቸውን አይቶ ሽባውን አንተ ልጅ ኃጢአትህ ተሰረየች አለው ይብል። ሽኡ ሽኡ እንታይ ይብሉ? ተሲኡ ነቲ ዓራት ተሸኪምዎ ማለት እዩ። ሕጂ እቲ ማዕጾ ኩሉ ተዓጽዩ ኣሎ። ነቲ ዓራት ምስ ተሸከመ ኩሉ ሰብ ከፊቱሉ። ተበርጊዱ እቲ መንገድ። ክኣቱ መእተዊ ዘይነበሮ ሰብ ክወጽእ ግን መንገድ ረኺቡ። ኢየሱስ ጎይታ እዩ። እግሪ ምስ ረኸብካ መንገድ ኣለካ። እግሪ እንድሕር ዘይብልካ ግን ሰብ እዩ ዘድልየካ። ኣእትዮሙ ክወጽእ ከሎ ግን ካልእ ሰብ ኮይኑ ወጺኡ። ኢየሱስ ጎይታ እዩ። ክዳፋእ ክኢሉ ማለት እዩ። ሃሌሉያ። ሓገዝ ዘድልዮ ዝነበረ ተሰኪሙ ክሕግዝ እየ ይብል ኣሎ። ሃሌሉያ። ክሰርሕ እየ። ሃሌሉያ። ዋው፣ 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 ዋው። Praise God። ነዚ ጥዑም ጎይታ ብእምነት ኢና ንረኽቦ። ነቲ ኢየሱስ፣ ሃሌሉያ፣ ኣቦና ምዃኑ ዘይተረፈ ብእምነት ምስኡ ንራኸብ ብኢየሱስ ክርስቶስ። ሎሚ ዘድልየኩም ነገር ብእምነት ንኢየሱስ ጠምቱ። ባዕሉ ክምልሰልካ። ሃሌሉያ። እምነትኪ በቃ ገይርዎ ኣሎ። እምነትካ ፈዊስካ ኣሎ። ብእምነትካ ረኣይ። ሃሌሉያ። ተሲእኻ ጎየ። ኢየሱስ ጎይታ እዩ። Praise God። ኢየሱስ ጎይታ እዩ። ናይ እምነት ሰብ ኣብ እግዚኣብሔር ዝውከል ሰብ እዩ። በቃ ኩሉ ነገሩ ኣብ እግዚኣብሔር ዝተወከለ። እግዚኣብሔር ይመስገን። ኣብ ርእስኻ ትውከል ተኾይንካ ግን ንርእስኻ ኢኻ ትኣምን። ካብ እግዚኣብሔር ትጽበይ ተኾይንካ ግን ሙሉእ ማንነትካ እንታይ እዩ? ኣብ እግዚኣብሔር ዝተወከለ። ኣብ ምሳሌ 3 እንታይ ይብለና? Praise God። በፍጹም ልብህ በእግዚአብሔር ታመን። That means ብፍጹም ልብኻ ንእግዚኣብሔር እመኖ። ኣብ ርእስኻ እንታይ ይብል? ኣይትደገፍ፣ ኣይትወከል። ርኢኻ፣ ኣብ ርእስኻ ትውከል ተኾይንካ ምንም ነገር ኣይትረክብ። ኣብ ሰብ ትውከል፣ ኣብ ኣገልገሊ ትውከል ተኾይንካ፣ ኣብ ዝረኣይ ነገር ትውከል ተኾይንካ፣ ዝኾነ ዓይነት ነገር ካብ እግዚኣብሔር ዝወፀ ዓይነት ትውክል እንድሕር ኣለካ፣ ምንም ነገር ኣይትቅበልን። ኣብ እግዚኣብሔር በፍጹም ልብህ፣ ሃሌሉያ፣ በእግዚአብሔር ታመን። ኢየሱስ ጎይታ እዩ። ስለዚ እምነትና ኣብ እግዚኣብሔር ክንገብር ኣለና። ካብ እምነት ዝተላዕለ ኸዓ ዝኾነ ዓይነት ነገር ክንቅበል ንኽእል ኢና። ኢየሱስ ጎይታ እዩ። ስለዚ ዓቢ ዝኾነ ናይ እምነት መንፈስ ሎሚ እተውና። Great faith፣ ሃሌሉያ። Great faith፣ ሃሌሉያ። ንኢየሱስ ክርስቶስ ጠጠው ዘብል፣ ሃሌሉያ። ሎሚ ኢየሱስ ክርስቶስ ጠጠው ክብል፣ ኢየሱስ ጎይታ እዩ። ብእምነትካ ክግረም ክጅምር እዩ። ብእምነትኪ ክግረም ክጅምር እዩ። ኢየሱስ ጎይታ እዩ። ሃሌሉያ። ኣሜን ዶ? ንጴጥሮስ ሓደ ግዜ ሰይጣን እንደ ስንዴ ሊያበጥረህ እየመጣ ነው አሉ። እኔ ግን እምነትህ እንዳይጠፋ ኢሉ። እምነት እኮ ኣሜዚንግ ኢምፖርታንት ነገር ከም ዝኾነ እዩ ዝሪኦ ዘሎ። እስር ቤት ኣይበሎን፣ ብዙሕ መከራ ኣሎ ኣይበሎን። ነቲ እምነትካ ግን ከይትጠፍእ ኣበኪሬ ለመንኩ ኢሉ። ለመንኩ፣ ጸለይኩልህ። እምነት ካለህ የትም ግባ ምንም አትሆንም ማለት ነው። እምነት እንድሕር ኣለካ ኣብ ዝኾነ ነገር ተሰንደው ትወጽእ። ዮሴፍ ኣብ እስር ቤት እኮ ኣትዩ ኣሎ። ወጺኡ ድዩ? ወጺኡ እኮ። ንእግዚኣብሔር፣ ውክሉ እግዚኣብሔር ስለ ዝነበረ። ፕሬዝ ጋድ። ስለዚ ንጴጥሮስ ዋላ ሰይጣን መጺኡ ብዙሕ ነገር ክገብሮ እናደለየ ወላ ሓንቲ ኣይበለን ኢየሱስ ክርስቶስ። ዝኾነ ዓይነት ናይ ስጋ ጉዳትካ ኣይበሎ፣ ዝኾነ ዓይነት መከራ ኣይበሎ። ነቲ እምነትካ ግን ከይትጠፍእ ለመንኩ ይብሎ። እምነትና ከይትጠፍእ ብጣዕሚ ክነስተውዕል ኣለና። ኢየሱስ ጎይታ እዩ። ኢየሱስ ጎይታ እዩ። ፕሬዝ ጋድ። ስለዚ ሎሚ ነቲ እምነት ዝተዋሃበና ክንዕብዮ ኣለና። ማሳደግ መቻል አለብን። መሙላት መቻል አለበት። እንደ ቃሉ ህይወታችን ላይ መስራት መቻል አለበት። አለዛ እምነትህ በድሮ እምነት ዛሬ እኖራለሁ ካልክ ኢትስ ኢምፖሲብል። ብዙሕ ነገር ይውስኽ ኣሎ፣ ንስኻ ግን ኣብኡ ጠጠው እንድሕር ኢልካ ብጣዕሚ ኣስቸጋሪ እዩ። ኢየሱስ ጎይታ እዩ። እምነታችን እንዴት እንዲሰራ የሚያደርጉ ነጥቦች ክልተ ሰለስተ ነጥቢ ክዛረብ እዩ። ንእምነትና ከስርሖም ዝኽእል ነገር መጀመርታ ናይ እግዚኣብሔር ፍቕሪ ክርድኣና ክኽእል ኣለዎ። ፍቕሪ ኣምላኽ ኢየሱስ ክርስቶስ ከመይ ገይሩ ኣፍቂሩካ፣ ኢየሱስ ክርስቶስ ብፍቕርን ክንደይ ነገር ከም ዝገበረልካ ክትፈልጥ ክትክእል ኣለካ። ሕጂ ነዚ ነገር እዚ እንድሕር ተስተንትኖ ተኾይንካ እምነትካ ኩሉ ሻዕ እንታይ ይኸውን? ኣክቲቭ እዩ ዝኸውን። ኣክቲቭ ተስፋ ዘለዎ ሰብ ኢኻ ትኸውን። ስቕ ኢልካ ትነብር ኣይኮንካን። ራእይ ዘለዎ ሰብ ትኸውን። ኢየሱስ ጎይታ እዩ። ኣብ ገላትያ 5:6 በክርስቶስ ኢየሱስ ሆኖ በፍቅር የሚሰራ እምነት እንጂ መገረዝ ቢሆን ወይም አለመገረዝ አይጠቅምም ይብል። በኢየሱስ ክርስቶስ ሆኖ በፍቅር የሚሰራ እምነት፣ ብፍቕሪ እዩ ዝሰርሕ እምነት። ፍቕሪ እዩ። ኣብ ቅድሚ እግዚኣብሔር ብፍቕሪ ኣፍቂርካዮ እንተኾይኑ እምነትካ ኣይትትንከፍን። ፍቕሪ ኣምላክ ክርዳእካ ክኽእል ኣለዎ። ከመይ ገይሩ ኣፍቂሩካ ክትርዳእ ክትጅምር ከለኻ ኢኻ ንስኻ ኸኣ ብኡ ልክ ኢኻ ተፍቅሮ ትጅምር። ብኡ ልክ ኢኻ ንካልእ ኣሕዋት ተፍቅር። ስለዚ እምነት ካብ ፍቕሪ እዩ ዝጅምር። ኢየሱስ ጎይታ እዩ። ዘስርሖ እዚ እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ካልኣይ ኮንፌስ ብምግባር፣ ኩሉ ግዜ ኣዋጅ ብምእዋጅ፣ እዚ ንእምነትካ ኩሉ ሻዕ እንታይ የስርሖ። ሰብ ብልቡ ኣሚኑ፣ ኣብ ሮሜ 10 ካብ 8 ጀሚርካ እንድሕር ሰብ ብልቡ ኣሚኑ ይጸድቕ፣ ብኣፉ መስኪሩ ኸኣ ይድሕን። ምድሓን ብምምስካር ርኻ ከጥፍአካ ዝመጽእ ነገር እቲ ናይ እምነት ቃል ክትኣውጅ ከለኻ እምነትካ ይበራበር፣ ኣክቲቭ ይኸውን፣ ኣይጠፍእን፣ የስርሖ። ሃሌሉያ። ክመጽእ ከሎ ትመልሶ ማለት እዩ። ኣዋጅ ምን ብኣዋጅ። ሃሌሉያ። ኢየሱስ ጌታ ነው። ሶስተኛ ሙጥኝ በማለት፣ ምን በማለት ነው? በቃ ኣሚነ ኣለኹ፣ ኣሚነ ኣለኹ፣ ካብታ እምነተይ ኣይወፅእን። ክርር ብልካ በቃ ዝኾነ ዓይነት ነገር ትርኢ፣ ኖ ኖ ኖ፣ ዝኾነ በቃ ዘፍርሕ ናይ እምነት ማንነት ክህልወካ ኣለዎ። ዘሰንብድ። ሓደ ናይ እምነት ሰብ ዝሓለፈ ግዜ ኣብ ሶሉስ ኢቭን ምስክረሎም ነይረ። እቲ ሰብኣይ ኣገልጋሊ እዩ። ከገልግል ከሎ ግን ብጣዕሚ ስትራግል ህይወቱ። ኣገልግሎት የገልግል ግን ገንዘብ ብዙሕ ይጎል። ግን ሓደ መዓልቲ ሓደ ኣገልጋሊ ተጋቢዙ መጽእ ኣብ ቸርች። ከገልግል ከሎ እንታይ ይብሎ? እግዚኣብሔር ብጣዕሚ ቤተ መንግስቲ ዝመስል ገዛ ክበካ፣ ቁልፊ ክበካ ርኢ ኣለኹ። ገዛ ክበካ ይብሉ። እቲ ሰብኣይ በቃ ኣሜን ናይ እምነት ሰብ እዩ። በቃ ብእምነት ተቐቢሉ ኦኬ ኢሉ ይኸይድ። ተረኣየ ወላ ሓንቲ የብሉ። ኢቭን እቲ ኪራይ ብግዲ እዩ ዝክፈል። እቲ ናይ ገዛ ናይ ዘገልግልሉ ገዛ ብግዲ እዩ ዝክፈል። ዝነብረሉ ገዛ እውን ከምኡ። ብጣዕሚ ኣሸጋሪ ህይወት እዩ። ግን ነታ ቃል ኣሚኑ ሒዝዋ ኸይዱ። ኣብ ጅቡኡ ኣእትዩ እንታይ ክገብር ጀሚሩ? ገዛ ምርኣይ ጀሚሩ። ገና ገዛ በቃ እግዚኣብሔር ኢሉኒ እዩ። ንደላላ ገለገለ ነጊሩ በቃ ምርኣይ ጀሚሩ። እቶም ደላላ ብጣዕሚ ሃብታም ስለ ዝመሰሎም ጽቡቕ ጽቡቕ ክዳን እናተኸደነ ይኸይድ። ሕጂ ብጣዕሚ ሃብታም ስለ ዝመስልዎ ዝዓበየ ገዛ እናወሰዱ የርእይዎ። እሱ ኦልረዲ ጎይታ ስለ ዝበሎ ብመንፈስ እዩ ዝኣቱ ነታ ገዛ። "ኣዚ ጌታ ዝበልካኒ እዛ ዲኣ ገዛ?" ይብል ይኣቱ። ምስ ኣነይ እዚኣ ኣይኮነትን ይብል ይወጽእ። "ነይ እዚኣ ብዙሕ ተሰማማዕትን" ኢሉ ይወጽእ። ኣብ ዝኾነ ገዛ ይኣቱ ከምኡ። እናረኣየ እናረኣየ ከሎ ሓደ መዓልቲ ኣብ ሓደ ገዛ ምስ ኣተወ ነቲ ገዛ ምስ ረኣዮ ብጣዕሚ ፈትይዎ። "ዋው! እንታይ ደኣ ነዚ ገዛ ክሸጥዎ ደልዮም? እዚ ዝመሰለ ገዛስ ኣብዚ ቦታስ ኣብዚ ከባቢስ ሪአ ኣይፈልጥን። ስለዚስ ብጣዕሚ እየ ዝፍተው እዚ ገዛስ። እዚኣስ ብጣዕሚ ደስ ትብል" ይብል። ጎይታ ኢልኒ ገለ ኣይበለን። ሽኡ ኣትዩ ነቶም ስድራ ቤት ይሓቶም፣ "እንታይ ደኣ ንምንታይ ትሸጥዎ?" ምስ በለ፣ "ሃይ ገዛ ኣለና ካልእ፣ ግን ጓል ጓልና ሓሚማ ንዓ ናብ ሕክምና ምስዳድ ገንዘብ ስለ ዝጎደለና እዚ ገዛ ከዓ ትርፊ ስለ ዝኾነ ክንሸጦ ኢና" ይብልዎ። እዋ እንታይ ኮይና ሓሚማ ከምዚ? እሞ ኣብዚ ክትሕከም ኣይከኣለትን? እወ። እሞ እቲ ፈውሲ እኮ ምሳይ ኣሎ ኢልዎ። እቲ ፈውሲ ምሳይ ኣሎ። ናይ እምነት ሰብ ምዃን ርኢኹሞ? ኢማጂን። እሞ እንታይ ክትጽልየላ እሞ እንድሕር ኣሚንኩ ክትፈወስ እያ። ሕጂ ሕጂ ክትፍወስ እያ። ሕጂ ጠጠው ኢላ ክትከይድ እያ። ኣምጽዋ ይብል። እሺ። ኣምጽኦም ኮፍ የብልዋ። እቲ ወዲ ይጽልየላ። እታ ጓል ሽኡ ሽኡ ተስያ በቃ ተበራቢራ ምኻድ ትጅምር። ኣብቲ ገዛ ኣውያት ኮይኑ እልልታ ኮይኑ እሱ ወላ ሓንቲ ኣይመሰሎን። ጎይታ ተመስገን ኢሉ ክብሪ ንኣምላኽና ይኹን። ከምዚ ክትብለኒ ክትገብረኒ ዲኻ? ገዛ ተድልየኒ ነይርካ ኢሉ ሰው ኢሉ ይወጽእ። ሽኡ እቶም ሰባት ይጽውዕዎ ማለት እዩ። ንዓ ንዓ ይብልዎ። ነዚ ገዛ ሕጂ ክንሸጦ ሓሲብና ነይርና። ንሸጦ ኸዓ ነዛ ጎልኣ ክትፍወስ ደሊና ኢና። ስለዚ ንስኻ ኸዓ ጸሊኻ ፈዊስካያ። ተፈዊሳ ኣላ። ስለዚ ነዚ ገዛ ብነጻ ክንህበካ ደሊና ኣለና ኢሉ ቁልፊ ሂብዎ ማለት እዩ። ኢየሱስ ጎይታ። ፕሬዝ ጋድ። ኣሜን ዶ? ኢየሱስ ጎይታ። እግዚኣብሔር እንድሕር ኢሉካ እቲ ናትካ ማንነት እንድሕር ርኢኻዮ፣ እቲ ሰብ ንማንነቱ እንድሕር ርእይዎ ኣይኮነን ገዛ ክደሊ ወላ ሓንቲ ክገብር ዝኽእል ሰብ ኣይኮነን። ናይ ታክሲ እኳ የብሉ። ጽቡቕ ጽቡቕ ክዳን ግን ገዚኡ ነታ ክዳን እናተኸደነ እታ እግዚኣብሔር ዝበለትኒ ገዛ ኣቤላ እናበለ እናኸደ ከሎ እግዚኣብሔር ኣራኺብዎ ማለት እዩ። ተጠቒሙሉ ገዛ ሂብዎ። ክብሪ ንኣምላኽና ይኹን። ስለዚ እንታይ ክብለኩም ደልየ፣ ውጥኝ ክትሕዞ ክትክእል ኣለካ። ነቲ ቃል ተባሂለ ኣለኹ ክከውን እዩ። ክከውን እዩ ኢልካ ኮፍ ምባል ዘይኮነ ሽኡ ሽኡ ኣክሽን ክትወስድ ኣለካ። ገዛ ተባሂልካ ኣለኻ፣ ገዛ ድለይ። ገዛ ክትገዝኡ ተባሂልኩም ዘለኹም ካብ ሕጂ ገዛ ምርኣይ ጀምሩ። መኪና ተባሂልኩም ዘለኹም መኪና ምርኣይ ጀምሩ። ፈውሲ እንድሕር ኮይኑ ከዓ ተቐቢለ ኣለኹ ኢልካ በቃ ኢየሱስ ጎይታ እዩ። እግርኻ ሰቒልካ ደቅስ፣ ኢየሱስ ጎይታ እዩ። ፕሬዝ ጋድ። ኣሜን ኣሜን። ብሓቂ እየ ዝብለኩም ኢየሱስ ጎይታ እዩ። ስለዚ ሙጭን ማለት እዩ። በቃ ያዕቆብ እኮ ከይባረካኒ ኣይለቅካን ኢሉ ጎይታ። በቃ በረኸት ነይርዎ ዶ? እወ። ብዙሕ ነገር ነይርዎ? እወ ነይርዎ። ግን እታ መዓልቲ እታ ናቱ ሓድሽ ህይወት፣ ሓድሽ ምዕራፍ መዓልቲ ስለ ዝነበረት እዚኣ መዓልቲ ኣይትሓልፈና። ከይባረካኒ ኣይፍንወካን ኢልዎ። ጎይታ ከዓ ባሪኮ። ኢየሱስ ጎይታ እዩ። ሙጥኝ ክትብል ኣለካ። ኢየሱስ ጎይታ እዩ። ራብዓይ መልእክት በመስማት፣ መስማት ከዓ ካብ ቃል ኣምላኽ ይብል። ኢየሱስ ጎይታ እዩ። ቃል ኣምላኽ ኩሉ ሻዕ ትወስድ ተኾይንካ፣ ነቲ ቃል ኣምላኽ ተስተውዕሎ ተኾይንካ፣ ኣብ እምነትካ እንታይ ይኸውን? ስጋ ይለብስ። ስለዚ በዚ መንገዲ እዚ እምነትና እንታይ ይብል? እናወሰኸ፣ እናሰርሐ፣ ኣክቲቭ እናኾነ ህይወትና በዚ መንገዲ እዚ ንመርሕ። ኢየሱስ ጎይታ እዩ። ካብ ርእስና ሃሊፍና ንብዙሓት በረኸት ንኸውን። ኢየሱስ ጎይታ እዩ። ኣሜን ዶ? ሃሌሉያ። ንጸሊ። ኢየሱስ ጎይታ እዩ። Praise God. Thank you, Jesus. ሃሌሉያ።